ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ሎሚ ሰሉስ 15 ጉንበት እዩ። እንሆ ንሎሚ ንግሆ ዝተዳለወ ዜና። ብቐዳምነት ኣርእስተ ዜና። ዓመታዊ ካላንደር ትምህርቲ ክኸውን ተምሃሮ ካልኣይ ደረጃ ቤት ትምህርቲ ባጽዕ ኣዘኻኺሮም። ኣብ ላዕላይ ጋሽ ኣገልግሎት ጥዕና ክሰፍሕ ጻዕርታት ይካየድ ምህላው ተሓቢሩ። ምስ ምቕያር ኤምባሲ ኣሜሪካ ካብ ቴል ኣቪቭ ናብ ኢየሩሳሌም ግጭት ተኸሲቱ፣ ልዕሊ 50 ፍልስጤማውያን ተቐቲሎም። ፕረዚደንት ሩስያ ቭላድሚር ፑቲን ምስ ዳይሬክተር ኣህጉራዊ ትካል ኒውክለሳዊ ጸዓት ብዛዕባ ጉዳይ ኢራን ርክብ ኣካይዱ። ኣብ ህንዲ ብሰንኪ ጽዑቕ ደሮና ዝተሓወሶ ህቦብላዊ ንፋስ 150 ሰባት ሞይቶም ተባሂሉ። ዝኸበርኩም ሰማዕትና፣ ናብ ዝርዝር ዜና ቅድሚ ምስጋረይ መግለጺ ኣሎ፣ ንዕኡ ክቐድም። መግለጺ ሚኒስትሪ ዜና። ኣብዚ ዝሓለፈ ክልተ ሰሙን፣ ሓድሽ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ንካርቱም ኣብ ዝገበሮ ኣጋጣሚ ዑደት፣ ክልቲኦም መንግስታት ንዕጡቓት ተቓወምቲ ኤርትራ ዝብልዎም ብዝግባእ ተረኦም ምእንቲ ከሰላስሉ፣ ኣብ ደዶባቶም ሙሉእ ደገፍ ክህብዎምን ኣብ ዶባቶም ካብን ናብን ብሓርነት ክንቀሳቐሱ መሳለጥያታት ክዋደደሎምን ተሰማሚዖም። ምውህሃድ ናይቲ ስርሒታት ዘድምዕ ምእንቲ ክኸውን ከኣ፣ ብወገን ኢትዮጵያ ኣብ ናይ ካርቱም ኤምባሲ ከም ቆንስልን ኣወሃሃዲ ቀጠር እትምውሎም ጅሃዳዊ ውድባት ዝሰርሕን ቡርሃን ዝተባህለ፣ ብወገን መንግስቲ ሱዳን ከኣ ልዋእ ማለት ጀነራል ሓምዲ ኣልሙስጠፋ ከም ኣወሃሃድቲ ስርሒታት ተመዚዞም ተባሂሉ። እቲ ዛንታ ሓድሽን ዘገርምን እኳ እንተዘይኮነ፣ ዓጀብ ዘብል እዩ። ሚኒስትሪ ዜና፣ 14 ጉንበት 2018፣ ኣስመራ። ናብ ካልእ ዜና ክሰግር፣ ዝኸበርኩም ሰማዕትና፣ ናብ ታሪኻውን ጥንታዊ ቅርስታት ዝሓቖፈን ቦታታት ዝግበር ዑደት ኣካል ዓመታዊ ካላንደር ትምህርቲ ክኸውን ተምሃሮ ካልኣይ ደረጃ ቤት ትምህርቲ ሰምሃር ባጽዕ ኣዘኻኺሮም። እቶም ናብ ጥንታዊት ወደብ ኣዱሊስ ዑደት ዝገበሩ ተምሃሮ ዞባ ሰሜናዊ ቀይሕ ባሕሪ ዝተዋህቦምን መግለጽን ብዛዕባ ታሪኽን እታ ጥንታዊት ወደብን ኣብ ከባቢናን ዞባናን ዝነበራ ኣገዳስነትን ዝጸንሖም ኣፍልጦ ከም ዘህብቶምን ከም ዘስፍሖን ሓቢሮም። ብመሰረት ሓበሬታ ነቶም ተምሃሮ መግለጺ ዝሃቡ ክኢላታት፣ ኣብ ዝተፈላለየ እዋናት ብዘይ ስነ ፍልጠታዊ መንገዲ ዝተኻየደ ኩዕታ ኣብ ቅርስታት ከፊላዊ ዕንወት ከም ዘውረደ ብምሕባር፣ ምስጢር እታ ጥንታዊት ወደብ ንምፍላጥ ኣብዚ እዋን እዚ ብምትሕብባር ዜጋታትን ወጻእተኛታትን ክኢላታት ናይ መጽናዕቲ ዳህሳስን ኩዕታን ተበግሶታት ተወሲዱ ከም ዘሎ ኣረዲኦም። ካብቲ 34 ሄክታር ስፍሓት ዘለዎ ከባቢ ዛጊት 1 ሚእታዊት ጥራይ እዩ ተዳህሲሱ ዘሎ ዝበሉ እቶም ክኢላታት፣ ምስ ዝተፈላለያ ሃገራት ንግዳዊ፣ ማሕበራዊ፣ ቁጠባውን ፖለቲካውን ምትእስሳር ዝነበራ ጥንታዊት ኣዱሊስ፣ ብታሪኻን ኣብ ከርሳ ሓቒፋቶ ብዘላ ባህላዊ ውርሻታትን ተመራመርቲ ስነ ጥንቲ ንመጽናዕቲ ከም ዝብህግዋ ገሊጾም። ኣብቲ ዑደት ዝሳተፉ ተምሃሮ ኣብ ዝሃብዎ ርእይቶ ድማ፣ መንእሰያት ብሓፈሻ ድማ ተምሃሮ ታሪኽ ሃገሮምን ባህሎምን ዝፈልጥሉ ቦታታት በብከባቢኡ ስለ ዘሎን ገና ብግቡእ ስለ ዘይተበርበረን ቀጻሊ ዑደት ክውደብ ኣገዳሲ ምዃኑ ሓቢሮም። መማህራን ብወገኖም፣ ጥንታዊት ወደብ ኣዱሊስ ተደኲናትሉ ዝነበረት ከባቢ ብዛዕባ ስነ ጥንትን ስነ ምድርን ብግብሪ ክትመሃረሉን ክትመራመረሉን እትኽእል ብምዃኑ፣ ኣብያተ ትምህርቲ ኣገዳስነቱ ተገንዚበን ዑደት ክሰርዓ ኣዘኻኺሮም። ጥንታዊት ወደብ ኣዱሊስ ካብ ከተማ ባጽዕ ንሸነኽ ደቡባዊ ምብራቕ 56 ኪሎ ሜተር፣ ካብ ሓውሲ ከተማ ፎሮ ድማ 5 ኪሎ ሜተር ንሸነኽ ምብራቕ ርሒቓ ትርከብ። ኣብ ላዕላይ ጋሽ ህዝቢ ዝተማልአ ኣገልግሎት ጥዕና ክረክብ ኣድማዒ ንጥፈታት ይካየድ ከም ዘሎ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ኢዮብ ዘርአ ሓቢሩ። ብመሰረት ሓበሬታ ነርስ ኢዮብ ኣብ ተኾምቢያ፣ ሽላሎ፣ ኣውጋሮ እኹል ዓቕሚ ሰብን ናውትን ዝዓጠቓ ትካላት ጥዕና ነቲ ኣብ 23 ምምሕዳራት ከባቢ ዝነብር ህዝቢ መሰረታዊ ኣገልግሎት ንምሃብ ጻዕርታት የካይዳ ከም ዘለዋ ክፍለጥ ተኻኢሉ ኣሎ። ብፍላይ ሞት ኣዴታት ኣብ እዋን ሕርሲ ምሉእ ብምሉእ ክውገድ፣ ነፍሰ ጾራት ክንክን ቅድምን ድሕርን ሕርሲ ዝረኽባሉን ናብ ትካላት ጥዕና ዝመላለሳሉን ምቹእ ኩነታት ንምፍጣር ዝሰላሰል ዘሎ ዕቱብ መደባት ውጽኢቱ ካብ ዓመት ናብ ዓመት ክብ እናበለ ይመጽእ ከም ዘሎ ተሓቢሩ። ክታበት ህጻናት እውን ካብቲ ልዑል ኣድህቦ ዝወሃቦ ምዃኑ ዝሓበረ ነርስ ኢዮብ፣ ኣብዚ እዋን እዚ እቲ ሸፈነ ኣስታት 100 ሚእታዊት በጺሑ ከም ዘሎ፣ እዚ ድማ ፍረ ናይቲ ኣፍልጦን ንቕሓትን ህዝቢ ክብ ንምባል ኣብ መሰረታዊ ክንክን ጥዕና ኣተኲሩ ዝካየድ ጥዕናዊ ጎስጓሳት ከም ዝኾነ ገሊጹ። ንሱ ኣብ መወዳእታ ኣቐዲሙ ብለበዳ ሕማም ዓሶ ዝልለ ዝነበረ ንኡስ ዞባ ላዕላይ ጋሽ በብእዋኑ ክካየድ ብዝጸንሐ ናይ ምክልኻልን ፍወሳን ሜላታት ኣስጋእነት ናይቲ ሕማም ዛንታ ኮይኑ ከም ዘሎ ብተወሳኺ ሓቢሩ። ኣብ ንኡስ ዞባ ሽዕብ ነበርቲ ምምሕዳር ከባቢ ገድገድ ዘተኣታተውዎ ኮም ዝሰረቱ ከባቢያዊ ጽርየት ኣብ ምውሓስ ጥዕንኦም ኣስተዋጽኦ ይገብር ከም ዘሎ ነቲ ዝተኻየደ ንጥፈታት ንምግምጋም ኣብ ዝተገብረ ኣኼባ ተገሊጹ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ኣብ 2010 ዝተኣታተወ ኮም ዝሰረቱ ከባቢያዊ ጽርየት ጽቡቕ ውጽኢት ስለ ዝተረኽቦ ብዝለዓለ ክድፍኣሉ ምዃኑ ሓቢሩ። ነበርቲ ብወገኖም ቅድሚ ሕጂ ብጉድለት ንጽህና ዝመጹ ሕማማት ይቃልዑ ምንባሮም ብምዝካር፣ ኣብዚ እዋን እዚ ግን ንዝተዋህቦም ኣስተምህሮ ብግቡእ ተግቢሮም ጽሬት ከባቢኦም ስለ ዘውሓሱ ተርእዮ ተመሓላለፍቲ ሕማማት ከም ዝጎደለ ገሊጾም። እዚ ድምጺ ሓፋሽ ኤርትራ እዩ። ተል ኣቪቭ ናብ ከተማ ኢየሩሳሌም ዘግዓዘቶ ኤምባሲኣ ትማሊ 14 ጉንበት ብወግዒ ኣብ ዝኸፈተትሉ እዋን ኣብ ወሽመጥ ቃዛን ምዕራባዊ ገማግምን ናዕቢ ተላዒሉ። ሓይልታት ጸጥታ እስራኤል ድማ ነቲ ስጉምቲ ኣብ ልዕሊ ዝተቓወሙ ፍልስጤማውያን ብዘካየድዎ መጥቃዕቲ ብውሕዱ ልዕሊ 50 ሰባት ከም ዝተቐትሉ ተገሊጹ ኣሎ። እስራኤል ካብ ዝሓለፈ ወርሒ መጋቢት ጀሚራ ብእተካይዶ ዘላ መጥቃዕቲ ቁጽሪ ዝተቐትሉ ፍልስጤማውያን ናብ ልዕሊ 100 ክብ ከም ዝበለ ዝጠቐሱ ጸብጸባት ልዕሊ 2000 ከም ዝቖሰሉ ድማ ኣረዲኦም። እቲ ስጉምቲ ካብ ማሕበረሰብ ዓለም ሓያል ተቓውሞ እኳ ገጢምዎ እንተሎ፣ እስራኤል ግን ብዝሰፍሐ መልክዑ ትቕጽሎ ከም ዘላ ናይ ቀረባ ተዓዘብቲ ይገልጹ። እስራኤል ምስ ምቕያር ኤምባሲ ኣሜሪካ ናብ ኢየሩሳሌም ብዝተተሓሓዘ ኣብ ዶባት ወሽመጥ ቃዛን ምዕራባዊ ገማግምን ኣዋፊራቶ ዘላ ቁጽሪ ሰራዊታ ብኽልተ ዕጽፊ ክብ ኣቢላቶ ከም ዘላ ብተወሳኺ ተሓቢሩ። ፕረዚደንት ሩስያ ቭላድሚር ፑቲን ንኒውክሌሳዊ መደባት ኢራን ብዝምልከት ምስ ዳይሬክተር ኣህጉራዊ ትካል ኒውክሌሳዊ ጸዓት ዩኪያ ኣማኖ ርክብ ኣካይዱ። ፕረዚደንት ፑቲንን ሚስተር ኣማኖን ኣብቲ ናይ ትማሊ ርክቦም ንምውጻእ ኣሜሪካ ካብ ውዕል ኒውክሌሳዊ መደባት ኢራንን ሓደገኛነቱን ከምኡውን ነቲ ስምምዕ ንምዕቃብ ዘሎ ተኽእሎታትን ብዝምልከት ዓሚቕ ዘተ ከም ዘካየዱ ተፈሊጡ። ኣህጉራዊ ትካል ኒውክሌሳዊ ጸዓት ኢራን በቲ ኣብ 2015 ዝተበጽሐ ኣህጉራዊ ስምምዕ ተቐይዳ ትጓዓዝ ከም ዘላ ምምስካሩ ዝጠቐሱ ጸብጸባት፣ ድሕሪ ምስሓብ ኣሜሪካ ሓላፊ ተዓዛቢ ጉጅለ ናይቲ ትካል ኮይኑ ክሰርሕ ዝጸንሐ ቴሮ ቫርጆራንታ ብወለንትኡ ካብ ስልጣኑ ወሪዱ ኣሎ። እዚ ከምዚ ኢሉ እንከሎ፣ ንምውጻእ ኣሜሪካ ካብቲ ስምምዕ ብትሪ ዝቃወም ዘሎ ፕረዚደንት ፑቲን ዝመጽእ 18 ጉንበት ምስ ቻንስለር ጀርመን ኣንገላ መርከል፣ 24 ጉንበት ድማ ምስ ፕረዚደንት ፈረንሳ ኢማኑኤል ማክሮን ርክብ ከካይድ መደብ ተታሒዙ ኣሎ። ጀርመን፣ ፈረንሳን ካልኦት ሃገራት ኤውሮጳን ነቲ ናይ ምውጻእ ስጉምቲ ዝቃወማ ሃገራት እየን። ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ ነቲ ጉዳይ ኣመልኪቱ የካይድ ከም ዘሎ ብተወሳኺ ዝበጽሓና ሓበሬታ ኣፍሊጡ። ቅድሚ 10 መዓልታት ኣብ ህንዲ ዝተኸስተን ህይወት ልዕሊ 80 ሰባት ዝቐዘፈን ጽዑቕ ደሮና ዝተሓወሰ ህቦብላ ትማሊ 14 ጉንበት ደጊሙ ተኸሲቱ ልዕሊ 70 ሰባት ከም ዝሞቱ ተሓቢሩ። በዚ ድማ ቁጽሪ በቲ ሓደጋ ዝሞቱ ሰባት ልዕሊ 150 ክበጽሕ እንከሎ ኣማኢት ከም ዝቖሰሉ ጸብጻባት ሓቢሮም። እቲ ሕማቕ ኩነታት ኣየር ንሰሜናዊ፣ ደቡባውን ምዕራባውን ሸነኻት ህንዲ ዓብሊኹ ከም ዘሎ ዝሓበሩ ክኢላታት ሜትሮሎጂ፣ ነዚ ሰሙን እዚ ክቕጽል ይኽእል እዩ ተባሂሉ ኣሎ። በቲ ሓደጋ ኣብ ልዕሊ ትሕተ ቅርጺ ብሓፈሻ፣ ኣብ ልዕሊ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዘውረደ ሰብ መዚ ህንዲ ገሊጾም። ወከልቲ ሩስያ፣ ቱርክን ኢራንን ብዛዕባ ቅልውላው ሶርያን ዝዓርፈሉ ኣገባብን ንምዝታይ ኣብ ካዛኪስታን ከተማ ኣስታና ተራኺቦም ይዝትዩ ከም ዘለዉ ማዕከናት ዜና ሓቢረን። ኣብቲ ትማሊ ዝተኸፍተን ንኽልተ መዓልታት ክቕጽል እዩ ተባሂሉ ዝተሓበረን ርክብ፣ ወከልቲ ተቃወምቲ ጉጅለታት ሶርያን ፍሉይ ልኡኽ ውድብ ሕቡራት ሃገራት ኣብ ሶርያ ስቲፈን ዲሚስቱራን ክሳተፉ ትጽቢት ይግበር ኣሎ። እስራኤል ኣብ ዝሓለፈ ሰሙን ኣብ ልዕሊ ዒላማታት መንግስቲ ሶርያን ኣብ ሶርያ ዝርከብ መደበራት ኢራንን ዘካየደቶ መጥቃዕቲ ኣብዚ ሓድሽ ርክብ ከም ቀንዲ ኣጀንዳ ክለዓል ከም ዝኽእል ተገሚቱ ኣሎ። ሩስያ፣ ቱርክን ኢራንን ካብ ፈለማ 2017 ጀሚረን ኣብ ጉዳይ ሶርያ ሓያሎ ርክባት ከም ዝወደባ ዘመልከቱ ጸብጻባት፣ እቲ ርክባት ቅልጡፍ ለውጢ ከምጽእ እኳ እንተዘይተራእየ፣ እወታዊ ገስጋስ የመዝግብ ከም ዘሎ ግን ናይ ቀረባ ተዓዘብቲ ይሕብሩ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። ዑደት ናብ ታሪኻዊ ቦታ ኣካል ዓመታዊ ካላንደር ትምህርቲ ክኸውን ተምሃሮ ካልኣይ ደረጃ ቤት ትምህርቲ ሰምሃር ባጽዕ ኣዘኻኺሮም። ኣብ ላዕላይ ጋሽ ኣገልግሎት ጥዕና ክሰፍን ጻዕርታት ይካየድ ከም ዘሎ ተሓቢሩ። ምስ ምቕያር ኤምባሲ ኣሜሪካ ካብ ተል ኣቪቭ ናብ ኢየሩሳሌም ግጭት ቀጺሎም። ቭላድሚር ፑቲን ምስ ዳይሬክተር ኣህጉራዊ ትካል ኒውክለሳዊ ጸዓት ብዛዕባ ጉዳይ ኢራን ርክብ ኣካይዱ። ኣብ ህንዲ ብሰንኪ ጽዑቕ ደረና ዝተሓወሰ ህቦብላዊ ንፋስ 150 ሰባት ሞይቶም ተባሂሉ። ዜና በዚ ይፍጸም።